ከም ከመይ ዲኻ ኤሪትራዊ፣ ከም ከመይ ዲኻ ታምራዊ፣ ከም ከመይ ዲኻ ኤሪትራዊ፣ ከም ከመይ ዲኻ ታምራዊ። ሓራይ ከመይ ውዒልኩም? ብምትሕብባር ህግደፍ ዞባ ማእከል፣ ጨንፈር ሚኒስትሪ ትምህርቲ ዞባ ማእከልን ሃመማትአን ዝተዳለወ ውድድር ሓፈሻዊ ፍልጠት እዩ። እዚ ዝቐርብ ሕቶታት ብዘይካ እቲ ናብ ተምሃሮ ዝቐርብ ሕቶታት፣ ንዓኻትኩም እውን እሶም ዘይመለስዎ ሕቶ ዕድል ክወሃብ እዩ። ንመዘኻኸሪ ግን እተን ሕግታት ኣብዚኣ ከም ትርእይወን ዘለኹም ሕጊ ናይዚ ውድድር ፍልይ ዝበለ እዩ ክኸውን ማለት እዩ። ምኽንያቱ እቲ ዝቐርብ ዘሎ ሕቶታት ኣዝዩ ነቶም ንፈልጦ ቀሊል ክኸውን ይኽእል እዩ። እዚኦም ግን ከም ተምሃሮ ናይ ማእከላይ ደረጃ እቲ ታሪኽ እውን ክፈልጥዎ ስለ ዘለዎም፣ ብመንገዶም ከኣ ታሪኽ እውን ክመሓላለፍ ስለ ዘለዎ፣ እቲ ሕቶታት ናብኦም ዝቐንዐ ምዃኑ ኣብ ግምት እትውዎ ኢኹም። እቶም ትፈልጥዎ እንተ ደኣ መሊስኩም፣ እታ ሕቶ ክትድምሰስ ስለ ትኽእል ጽን ኢልኩም ኢኹም ትሰምዑ። ስለዚ እተን ሕግታት ኣብ ናይ ምርጫ ሕቶታት ሓንቲ ዕድል ኣብ ውሽጢ ፍርቂ ደቂቕ ወይ ከኣ 30 ካልኢት፣ ኣብ ምርጫ ዘይብሉ ሕቶ ኣብ ውሽጢ 30 ካልኢት ደጋጊምካ ምፍታን ይከኣል እዩ። ምርጫ ተኾይና ግን ከም ኩሉ ግዜ እታ ዕድል ሓንቲ እያ ማለት እዩ። ኣብ ካልኣይ ክፋል ሕቶታት መልሲ ዝተጋገየ ብጭራ ቁረጽ ካብ ውድድር ይእለይ። ተረዲኣትኩም ኣላ እዚኣ ምሽ? ተደይ መሊሱ ይእለይ ማለት እዩ። ኣብ ሳልሳይ ክፋል ሕቶታት ተሓተቲ ካብ ተዓዘብቲ ሓንቲ ናይ ሓገዝ ዕድል ትህልዎም። እንተ ደኣ ምምላስ ስኢንኩማ፣ እታ ዕድል ንተዓዘብቲ ትህብዋ። ግን ምሉእ ነጥቢ ኣይትረኽቡን ኢኹም፣ ፍርቂ ነጥቢ እያ ትወሃበኩም ማለት እዩ፣ ብመሰረት እታ ወጺኣ ዘላ ሕጊ። ዝወሃቦ ነጥቢ ግና ፍርቂ ናይ ባዕሉ ዝመለሶ ይኸውን። ካብ ተዓዘብቲ ዝስማዕ፣ እዚኣ ንዓኹም እያ ማለት እዩ፣ ብፍላይ ተምሃሮ፣ ካብ ተዓዘብቲ ዝስማዕ መልሲ ካብኡ ንታሕቲ 0 ነጥቢ ይወሃብ፣ እንተ ደኣ ናባኹም መልሲ መጺኣ ማለት እዩ። ደያኑ ናይ ነፍሲ ወከፍ ሕቶ ነጥቢ እናሻዕ ክሕተቱ የብሎምን። ስለዚ ደያኑ ብዛ ቅድሚትና ኣለዉ፣ እተን ነጥብታት እሶም እዮም ክሕዝወን። ስለዚ ጽቡቕ ምጅማር ይግበረልና። ስኒት ዘርኣይ ከምኡ እውን ህይወት ዮሴፍ። ስኒት ዘርኣይ ካብ 24 ግንቦት፣ ህያብ ዮሴፍ ድማ ካብ ፈለገ ህይወት። ስለዚ ቁጽርታት ክትመርጺ ኢኹም፣ ናብቲ ቁጽርታት ክንሰግር ኣብ ቀዳማይ ደረጃ ሕቶታት ማለት እዩ። ሕራይ እሞ ንጅምር ኣለና ብስኒት ዘርኣይ። ቁጽሪ ክንደይ? 8። ኣብ ቀዳማይ ደረጃ ቁጽሪ 8። ሕራይ ናብታ ሕቶ ክንከይድ ኢና። ህግደፍ ዝብል ምሕጻረ ቃል ዘርዝሪ። ህዝባዊ ግንባር ዲሞክራስን ፍትሕን። ቅኑዕ መልሲ። ሕራይ ህያብ። ቁጽሪ 10። ቁጽሪ 10 ኣብ ቀዳማይ ደረጃ ሕቶ ቁጽሪ 10። ናብታ ሕቶ ንኸይድ ኣለና። ሕራይ። ፈላሚ ሰውራ ኤርትራ ብረታዊ ቃልሲ 1961 መን ይበሃል? ሓምድ እድሪስ ዓዋተ። ቅኑዕ መልሲ። መበገሲ እዩ ዝደሓን። ቁጽሪ 1። ሕራይ ንቐጽል። ኣብ ቀዳማይ ደረጃ ሕቶ ቁጽሪ 1። 24 ግንቦት 1991 መዓልቲ ናጽነት ኤርትራ እንታይ መዓልቲ ነይራ? ሀ ሰንበት፣ ለ ረቡዕ፣ ሐ ዓርቢ፣ መ ቀዳም። ሐ ዓርቢ። ቅኑዕ መልሲ። ኣበይ ነይርኪ ሽዑ? ኣይነበርኩን፣ ብታሪኽ እየ ግን ፈሊጠዮ። ኣበይ ነይርኪ? ኣይተወለድኩን። ኣይተወለድክን ፈሊጠ ኣለኹ። ግን ኣበይ ነይርኪ ማለት እዩ? ኣጆኺ ፈትንላ። ክሓስበልኪ እየ ብፍሉይ። ውለድ እውን ኣይተሓሰብኩን። ሕራይ በል ደሓን። ንኻልእ ክሓታ እየ እዛ ሕቶ። ሕራይ ህያብ። ቁጽሪ 4። ኣብ ቀዳማይ ደረጃ ሕቶ ቁጽሪ 4። ሕራይ። መወዳእታ 24 ግንቦት ሓራ፣ 25 ግንቦት ሓራ ዝወጸት ከተማ መን እያ? ሀ ቅሮራ፣ ለ ኡም ሓጀር፣ ሐ ዓሰብ፣ መ ኣስመራ። ሐ ዓሰብ። ቅኑዕ መልሲ። ስለዚ ህያብን ስኒትን ኣብ ቀዳማይ ደረጃ ሕቶ ኩልኽን ምሉእ መልሲ ረኺብክን ኣለኽን። ጸኒሕክን ክትምለሳና ኢኽን። የቐንየልና። እዝራ ተስፋልደት ቁጽሪ ክንደይ? ኢ ቁፅሪ 2። ኢ 2፣ ቀዳማይ ደረጃ ሕቶ ቁፅሪ 2። ሕራይ ናብቲ ሕቶ ክንከይድ ኢና። ብስፍሓት መሬታ ዝነኣሰት ዞባ ኤርትራ መን እያ? ሀ ጋሽ ባርካ፣ ለ ማእከል፣ ሐ ደቡባዊ ቀይሕ ባሕሪ፣ መ ከረን። ለ ዞባ ማእከል። ቁኑዕ መልሲ። ሓራይ ቅኑዕ መልሲ ረኺቡ ኣሎ። ብስፍሓት መሬታ ዝነኣሰት ዞባ ኤርትራ ዞባ ማእከል እያ። ክንቅጽል ናብ ዩኤል ኤፍሬም። ቁፅሪ 9። ሓራይ ቁፅሪ 9 ኣብ ቀዳማይ ደረጃ ንኸይድ ናብቲ ሕቶ። ዕለትን ወርሕን መዓልቲ ስውኣት ኤርትራ መዓስ እያ? ሓንሳብ እታ መልሲ ካባኹም ከይትመጽእ። 20 ሰነ። 20 ሰነ። ቁኑዕ መልሲ 20 ሰነ። ናባኻ ክምለስ እየ። ቁፅሪ 7። ቀዳማይ ደረጃ ሕቶ ቁፅሪ 7። ሕራይ ንኸይድ ናብቲ ሕቶ። ዘይቅየር ጭርሖና። ሀ ሰላም ንኹሉ፣ ለ ዓወት ንሓፋሽ፣ ሐ ፍቕርን ሰላምን። ለ ዓወት ንሓፋሽ። ቅኑዕ መልሲ። ቁፅሪ 13። ቁፅሪ 13 ኣብ ቀዳማይ ደረጃ ሕቶታት ሕቶ ቁፅሪ 13። ሕራይ ንኸይድ ናብቲ ሕቶ። ሽም ባጤራና ሽማ እዩ። ዳሽ ደጀን ሰውራና ድማ ነይራ። መን እያ? ናቕፋ። ናቕፋ። ቅኑዕ መልሲ ናቕፋ። ወፅኡ እዮም መላእኽሉክ። ንቐፅል። ኣብታ ትቐፅል። የቐንየልና። ሕራይ ሜላት ብኣኻ ክጅምር እየ። 3። ሕቶ ቁፅሪ 3። ሕራይ ንኸይድ ናብቲ ሕቶ። መዲና መንእሰያት ሳዋ ኣበየነይቲ ዞባ ትርከብ? ሀ ዞባ ዓንሰባ፣ ለ ዞባ ጋሽ ባርካ፣ ሐ ዞባ ሰሜናዊ ቀይሕ ባሕሪ። ለ ዞባ ጋሽ ባርካ። ቅኑዕ መልሲ። ሕራይ ፍኖት ቁፅሪ ክንደይ? 12። 12። ሕራይ ንኸይድ ናብቲ ሕቶ። ባንዴራ ኤርትራ ክንደይ ሕብሪ ኣለዋ? ዘርዝረን። ሓንሳብ። ባንዴራ ኤርትራ ኣርባዕተ ሕብሪ ኣለዋ። ቀይሕ፣ ብጫ፣ ቀጠልያ፣ ሰማያዊ። ጽቡቕ ኣሎ። ኣብዚ እውን ኣላ ባንዴራ ኤርትራ። ኣብዘን ታክሲ እውን ተሰቒላ ኣላ። ኣብ ኩሉ እያ ዘላ ሕጂ ስካ። ጽቡቕ። ንኺድ። ቅኑዕ መልሲ። ያዕቆብ። ኢ 14። ኣይገደፍካያን፣ ሒዝካያ ኣለኻ 14። ሕራይ ኢ 14። ንኺድ ናብቲ ሕቶ። ወደባት ባጽዕን ዓሰብን ኣበየኖት ዞባታት ይርከባ? ወደብ ባጽዕ ኣብ ዞባ ሰሜናዊ ቀይሕ ባሕሪ፣ ወደብ ዓሰብ ድማ ኣብ ደቡባዊ ቀይሕ ባሕሪ ይርከባ። ቅኑዕ መልሲ። ሜላት ቁፅሪ ክንደይ? ቁፅሪ 6። ሕቶ ቁፅሪ 6። ሕራይ ንኺድ ናብቲ ሕቶ። ናይ ኤርትራውያን ደቂ ኣንስትዮ ማሕበር መን ይበሃል? ሀ ሃኮስኤ፣ ለ ሃማመትኤ፣ ሐ ማስኩሐኤ፣ መ ሃማደኤ። መ ሃማደኤ። ቅኑዕ መልሲ። ንኺድ ናብ ፍኖት። ኢ ቁፅሪ 5። ሕራይ ቁፅሪ 5 እሳ ተሪፋ ዘላ። ንኺድ ናብታ ሕቶ። ኣያኡን ኣውራሲኡን ንዋርሳይ መን እዩ? ሀ ይከኣሎ፣ ለ ዋርሳይ ገዲም፣ ሐ ሓይልታት ምክልኻል። ለ ዋርሳይ ገዲም። ኣይኮነትን። ዋርሳይ ገዲም ኣይኮነትን። እታ ቅንዕቲ መልሲ ረኸብካያን። እታ ቅንዕቲ መልሲ መን እያ? ሀ ይከኣሎ። ይከኣሎ። ሕራይ ንኸይድ ናብ ያዕቆብ ዳዊት። 10። 11 እሳ እያ ተሪፋ ዘላ። ሕቶ ቁጽሪ 11 ንኸይድ ናብታ ሕቶ መጺኣ ኣላ እታ ሕቶ። ሰለስተ መበቆል ህዝቢ ኤርትራ ጥቐስ። ኒላዊ፣ ኩሻዊ፣ ሴማዊ። ቅኑዕ መልሲ። የቐንየልና፣ ወዲእኩም ኣለኹም። ኣብ ካልኣይ ደረጃ ሕቶታት ኢና ክንራኸብ። ስለዚ ናብቶም ኣቐዲሞም ዝተወዳደሩ ናብ ስኒት ዘርኣይን ህያብ ዮሴፍን ክንምለስ ኢና ናብ መድረኽ። ሕራይ ኣብ ካልኣይ ደረጃ ሕቶታት ንሰግር ኣለና። ብስኒት ዘርኣይ ክንጅምር ኢና። ቁጽሪ 9። ኣብ ካልኣይ ደረጃ ሕቶ ቁጽሪ 9። ሕጂ ብዚኣ ዝተጋገየ ካብ ውድድር ወፂኡ ጥንቅቕ ክትብል ኣለክን። መሰረት ሕጊ ናይ ዲያኑ ሓቀይ እንዴ? ጽቡቕ። ሕቶ ቁጽሪ 9። ንኺድ ናብታ ሕቶ። ህዝባዊ ሓይልታት ሓርነት ኤርትራ ዝቖመሉ ዋዕላ ኣበይ ተኻይዱ? ሀ ኣዶብሓ፣ ለ ስዱሕ ዔላ፣ ሐ ቤት ገርግሽ፣ መ ናቕፋ። መ ናቕፋ። ናቕፋ ኣይኮነትን፣ ናቕፋ። እቲ ዕድልሲ እዋ፣ እዚኣ ከምዚ ናይ መልሲ መስመር ትቐጥታ ንገብሮ ከምኡ ኣይኮነትን እዚኣ። እንካን ኣባንያ ናይ ግዜ ቀይዲ ኣለዋ። ተተጋጊኻ ውድድር ምግላፍ ኣለዋ ብመሰረት ኮሚተ ዘውፅኦ ሕጊ ማለት እዩ። ስለዚ ቅኑዕ መልሲ እሱ ኣይኮነን። ቅኑዕ መልሲ እዚኣ ንሪኣ ክትከውን ስዱሕ ዔላ እያ እታ ቅኑዕቲ መልሲ። ስዱሕ ዔላ እያ እታ ቅኑዕቲ መልሲ። ስለዚ ስኒት ዘርኣይ። ሕራይ ንቐጽል ናብ ህያብ። ቁጽሪ 3። ሕቶ ቁጽሪ 3። ንኺድ። ሕቶ ቁጽሪ 3። ካብዘን ዝስዕባ ሓንቲ ጥንታዊት ወደብ ኤርትራ እያ። ሀ ኣዱሊስ፣ ለ በርበራ፣ ሐ ዓሰብ፣ መ ኣዋሽ። ሀ ኣዱሊስ። ቅኑዕ መልሲ ኣዱሊስ። ኣብ ካልኣይ ደረጃ ሕቶ ስኒት ዕድል ኣለዋ፣ ሓንቲ ሕቶ ትቀርበላ እያ ኣብ ካልኣይ ደረጃ ሕቶ። ቁጽሪ 2። ኣብ ቁጽሪ 2። ሕራይ ንኸይድ ናብታ ሕቶ። ክርስትና ናብ ኤርትራ ዘእተወ ቀሺ ፍረሚናጦስ ወዲ ኣየነይቲ ሃገር እዩ? ሀ የሁዳዊ፣ ለ ግብጻዊ፣ ሐ ሶርያዊ፣ መ ኢትዮጵያዊ። ሐ ሶርያዊ። ቅኑዕ መልሲ። ሕራይ። ቁጽሪ 6። ሕቶ ቁጽሪ 6። ንኸይድ ናብታ ሕቶ። ላዕለዋይ ባይቶ ተሓኤ ማለት ተጋድሎ ሓርነት ኤርትራ ኣብ ካይሮ ነይሩ። ሰውራዊ መሪሕነቱ ኸ? ሀ ኣብ ኣስመራ፣ ለ ኣብ ሜዳ፣ ሐ ኣብ ከሰላ፣ መ ኣብ ሳሕል። ሐ ከሰላ። ቅኑዕ መልሲ ኣብ ከሰላ። ወዲእክን ኣለኽን ስኒትን ህያብን የቐንየልና። ዝቕጽሉ ተወዳደርቲ እዝራ ተስፋልደት፣ ዮኤል ኤፍሬም ናብ መድረኽ። ሕራይ እዝራ ብኣኻ ጅምር። ቁጽሪ 1። እዝራ ቁጽሪ 1። ቁጽሪ 1። ሕራይ ናብቲ ሕቶ ክንከይድ ኢና። ታሪኽ እንታይ ማለት እዩ? ሀ ጽውጽዋይ ኣበው፣ ለ ሕሉፍ ዛንታ ወዲ ሰብ፣ ሐ ትንቢት ጽባሕ። ለ ሕሉፍ ዛንታ ወዲ ሰብ። ቅኑዕ መልሲ። ሕሉፍ ዛንታ ወዲ ሰብ እዩ ታሪኽ ማለት። ቁጽሪ ክንደይ? ዮኤል። ቁጽሪ 14። ቁጽሪ 14 ኣብ ካልኣይ ደረጃ ሕቶታት። ካብ ናብቲ ሕቶ ክንከይድ ኢና። ካብ 1977 ክሳብ 1987 ዋና ጸሓፊ ህዝባዊ ግንባር ሓርነት ኤርትራ ዝነበረ ተጋዳላይ መን እዩ? ሀ ረመዳን መሓመድ ኑር፣ ለ ኢሳያስ ኣፈወርቂ፣ ሐ ዑመር ሃኪቶ፣ መ ሓምድ እድሪስ ዓዋተ። ለ ኢሳያስ ኣፈወርቂ። ዓመተ ምህረት ኣየስተውዓልካላን። ሃዊኽካ ኸዓ። ካብ 1977 ክሳብ 87 እያ ነይራ። ተጋጊኻ፣ ቅንዕቲ መልሲ ረኸብካያን። እታ ቅንዕቲ መልሲ ረመዳን መሓመድ ኑር እያ። እሱ ኣቦና ረመዳን መሓመድ ኑር ካብ 1977 ክሳብ 87 ዋና ጸሓፊ ህዝባዊ ግንባር ሓርነት ኤርትራ ነይሩ ማለት እዩ። ሓራይ ቁጽሪ ክንደይ? ቁጽሪ 7። ቁጽሪ 7። ናብ ካልኣይ ደረጃ ሕቶ ቁጽሪ 7። ኣብ ዘበነ ክፍልታት ቀዳመይቲ ክፍሊ ኣበይ ነይራ? ሀ ኣብ ኣከለጉዛይን ሰራየን፣ ለ ሓማሴን፣ ሐ ሳሕልን ሰንሒትን፣ መ ባርካን ጋሽ። መ ባርካን ጋሽን። ለ ባርካን ጋሽን። ቅኑዕ መልሲ። ቁጽሪ 5። ኣብ ካልኣይ ደረጃ። ቁጽሪ 5። ቁጽሪ 5። ሕራይ ንኸይድ ናብታ ሕቶ። ፈላሚ ሰውራ ኤርትራ ሓምድ እድሪስ ዓዋተ መዓስ ተወሊዱ? ሀ 1925፣ ለ 1911፣ ሐ 1961፣ መ መልሲ የለን። ለ 1911። 1911። ትፈልጣ ዲኻ ጸኒሕካ? ተጣቕዓሉ ኣለኻ? 1911 እታ መልሲ መጽያ ንፉዕ። ቅኑዕ መልሲ። ሓራይ ዝቕጽሉ ተወዳደርቲ ሜላት ተስፋኣለም፣ ፍኖት ሳምሶን፣ ከምኡ እውን ያዕቆብ ዳዊት። ሓራይ ሜላት ካብ ሚናበ ዘርኣይ፣ ሜላት ተስፋኣለም፣ ቁጽሪ ክንደይ? ቁጽሪ 4። ቁጽሪ 4፣ ኣብ ካልኣይ ደረጃ ሕቶ ቁጽሪ 4። ሕራይ ክንከይድ ኢና ናብታ ሕቶ። ፌደሬሽን ኤርትራ ኣፍሪሱ ንኤርትራ ዝጎበጠ ኢትዮጵያዊ ንጉስ መን ይበሃል? ሀ ሃጼ ምኒልክ፣ ለ ሃጼ ሃይለ ስላሴ፣ ሐ ሃጼ ዮሃንስ። ለ ሃጼ ሃይለ ስላሴ። ቅኑዕ መልሲ። ፍኖት። ኣቤት። 11፣ ቁጽሪ 11። ቁጽሪ 11 ኣብ ካልኣይ ደረጃ። ሕራይ ንኺድ ናብታ ሕቶ። ኣብ ልዕሊ ህዝቢ ኤርትራ ዝተፈጸሙ ገበናት ዝሃንደሰ ኣቦ ወንበር ደርግ መን እዩ? ሀ ሃይለ ስላሴ፣ ለ መንግስቱ ሃይለ ማርያም፣ ሐ ኣጥናፉ ኣባተ፣ መ ሜጀር ጀነራል ኣማን ዓንዶም። ለ መንግስቱ ሃይለ ማርያም። ቅኑዕ መልሲ። መንግስቱ ሃይለ ማርያም። 13። 13። ንከይድ ናብታ ሕቶ። ህዝባዊ ሓይልታት ሓርነት ኤርትራ ኣብ 1977 ዓመተ ምህረት ቀዳማይ ጉባኤ ዘካየደሉ ቦታ ኣበይ ነይሩ? ሀ ዓሬርብ፣ ለ ጀልሃንቲ፣ ሐ ፋሕ፣ መ ዒን። ሐ ፋሕ። ቅኑዕ መልሲ። ቁጽሪ ክንደይ? 10። 10። ቁጽሪ 10። ንከይድ ናብታ ሕቶ። ንስርዓት ሃይለ ስላሴ ኣብ 1974 ዝዓለወ ወታደራዊ ጁንታ መን እዩ? ሀ ኢህኣፓ፣ ለ ኮማንዲስ፣ ሐ ደርግ፣ መ መኢሶን። ሐ ደርግ። ቅኑዕ መልሲ። ቁጽሪ ክንደይ? ቁጽሪ 8። ቁጽሪ 8። ንኸይድ ናብታ ሕቶ። ብሰንኪ መግዛእቲ ኢትዮጵያ ክሳብ ጽባሕ ናጽነት ዝተሰደደ ኤርትራዊ ህዝቢ ክንደይ በጺሑ ነይሩ? ሀ 500,000፣ ለ 200,000፣ ሐ 1 ሚልዮን። ሀ 500,000። ቅኑዕ መልሲ 500,000። 12 እያ ተሪፋ ዘላ። ንኺድ ናብታ ሕቶ። ግፍዕን ጭካነን ደርግ ኣብ ልዕሊ ህዝቢ ኤርትራ እንታይ ኣስዓበ? ሀ ኣሜን ኢሉ ተገዝአ። ለ ዓዱ ገዲፉ ሃደመ። ሐ ንገድሊ ብብዝሒ ወሓዘ። መ መሓሩኒ በለ። ሐ ንገድሊ ብብዝሒ ወሓዘ። ቅኑዕ መልሲ። ኣራይ የቐንየልና። ሳልሳይ ደረጃ ናይ መወዳእታ እዩ ተሪፍና ዘሎ ማለት እዩ። ኣብዚ ሳልሳይ ደረጃ ሓንቲ ሕቶ እያ ክትከውን። ኣራይ ንኸይድ ብህያብ ዮሴፍ። ቁጽሪ ክንደይ? ቁጽሪ 7። 7። ሕጂ እታ ሕጊ ናይዛ ሳልሳይ ደረጃ ፈሊጥክያ ኣለኻ ምሽ? ኦኬ። ከመይ እያ እታ ኣገባብ? እንተኸቢዳትኒ ተዓዘብቲ ክሓትት ትኽእል እየ። ክትሓትት ትኽእል፣ ግን ፍርቂ ነጥቢ ክትረኽብ እንተ ደኣ መሊሶምልኪ። ኣብ ተዓድልቲ ሓንቲ እያ ማለት እዩ። ከምዚኣ ጭራ ቁረጽ ዝበልናያ፣ ኣብዚኣ ዝተረፈ እውን ካብ ውድድር ጭራ ቁረጽ ዝብለዋ ዘለዉ ነዚኣ እያ ማለት እዩ ደያኑ። ኣራይ። ቁጽሪ ክንደይ? ቁጽሪ 7። ሕቶ ቁጽሪ 7። ካብ 1978 ክሳብ 1983 ብተኸታታሊ ኣንጻር ህዝባዊ ግንባር ዝተኻየዱ ሸውዓተ ሰፋሕቲ ወራራት ጸላኢ እንታይ ኣስዒቡ? ኣንጻር ትጽቢት ጸላኢ፣ ጸላኢ ብዙሕ ክሳራ ክወርዶ ከሎ፣ ብንብረት ድማ ንብረቱ ተማሪኹ ድማ ንህዝባዊ ሰራዊት ኣኽሲቡ። ብህዝባዊ ሰራዊት ወገን ድማ ብዙሓት ሰባት ተሰዊኦም። እንተኾነ ግን ኣንጻር ትጽቢቱ ወላ እኳ ሻምናይ ወራር እንተካየደ፣ ዓወትና ከም ዘይተርፍ ብህዝባዊ ሰራዊት ተረጋጊጹ። ደያኑ። እታ ግዜ ፍርቂ ደቂቕ እንድያ። ሙሉእ መልሲ ኢለ። ሙሉእ መልሲ ተዋህባ። ምስ መብርሂ ከማን ጌርክዮ እምበር። ተማሂርኪ ዲኺ እዞም ናይ ሃማመተ? ትመሃሪ ኢኺ ፖለቲካ? ጽቡቕ። ስለዚ ሰፍ ዘይብል ክሳራ ንጸላኢ ኣስዒቡ፣ ልዕልና ሓይሊ ንህዝባዊ ግንባር ከኣ ሂቡ። እታ መግለጺት ግን ብሰፊሕ ገሊጽክያ ማለት እዩ። ሓራይ ቁጽሪ ክንደይ? ቁጽሪ 5። ሕቶ ቁጽሪ 5። እዚኣ ሕጂ ምርጫ ኣይኮነትን፣ ጥንቅቕ ምባል ተድልየካ እያ፣ ተበርቲዓትካ ከኣኒ ሓግዙኒ ክትብል ትኽእል ኢኻ፣ ፍርቂ ነጥቢ ትረክብ ማለት እዩ። ሕቶ ቁጽሪ 5 ንኸይድ ናብታ ሕቶ። ጎኒ ጎኒ ብረታዊ ቃልሲ ህዝባዊ ግንባር ዘካይዶም ናይ ማሕበረ ቁጠባዊ ንጥፈታት ኣብነታት ጥቐስ። ምድልዳል መሬት፣ ምድልዳል መሬት። ምድልዳል መሬት። እወ። ምጥፋእ መሃይምነት፣ መሃይምነት። መሃይምነት ንኸጥፍእ ሰሪሑ፣ ብዙሕ። ክሓግዙኒ ክትብል ትኽእል ኢኻ፣ ክልተ ነጥቢ ከማን ክትረክብ። እታ ግዜ ተኣኺላ፣ ትኣኽለካ እንድያ፣ ሓግዙኒ እንተኢልካ ግን እታ ግዜ ትጸንሓልካ እያ። ግዜ ኣኺላ። ኣብታ ግዜኻሲ ሓግዙኒ እንተትብል ነርካ ፍርቂ እኳ ምረኸብካ። ስለዚ እታ ግዜ ተኣኺላ፣ ሓገዝ የብላን። ሓደ ኣገልግሎት ጥዕና፣ ከምዚ ንሪኦ ዘለና ህዝባዊ ስልጠናታት፣ ምዕባለ ኢንዱስትሪ፣ ኣገልግሎት ትምህርቲ፣ ተሳትፎ ደቂ ኣንስትዮ፣ መጓዓዝያ ወዘተ ክጥቀስ ይከኣል እዩ። ክልተ ነጥቢ ረኺቡ ኣሎ። ክልተ ነጥቢ ረኺቡ ኣሎ። ክልተ ነጥቢ ረኺብካ ኣለኻ። ሕራይ፣ የቐንየልና። ቁጽሪ 1። ቁጽሪ 1። ሕራይ፣ ሕቶ ቁጽሪ 1። ንኺድ፣ ሕቶ ቁጽሪ 1። ኣብ ምጅማር ብረታዊ ቃልሲ 1960ታት ካብ ዝነበሩ ወታደራዊ ስርሒታት ክልተ ጥቀሲ። ፍርቂ ደቂቕ እንድያ፣ እታ ኣብያትኪ ፍርቂ ነጥቢ እውን ክትረኽቢ ስለ ትኽእሊ ተውርድያ ትኽእሊ ኢኺ። ኣብ ምጅማር ብረታዊ ቃልሲ 1960ታት ካብ ዝነበሩ ወታደራዊ ስርሒታት ክልተ ጥቐሲ። እታ ግዜ ትጠቐምላ ወይ ኣውርድያ፣ ክልተ ነጥቢ ትረኽቢ። ይሓግዙኺ? ነውርዳ ናብዚ? ጽቡቕ። ደሓን ምስታ ምድዋል ሰዓት እንድያ ኣውርዱላ፣ ሓቶ ንታሕቲ። ግዜ ኣኺላ ዲኹም ትብሉ ዘለኹም ደያኑ? ግዜ ኣኺላ ኢሎምኪ። ሓራይ ንኺድ ነታ መልሲ ክንሪኣ። ሓደ ስርሒት ኣቑርደት፣ ሓምለ 1962፣ ውግእ ሃይኮታ ሰነ 1963፣ ውግእ ዓንሰባ ጥሪ 1963፣ ውግእ ጀንገሬን መጋቢት 1963፣ ውግእ ተጎርባ መጋቢት 1964 ክጥቀስ ይከኣል ማለት እዩ። ሓራይ ፍኖት፣ ቁጽሪ 2። ቁጽሪ 2። ንኸይድ። ሕቶ ቁጽሪ 2። ህዝባዊ ግንባር ኣብ ቀዳማይ ጉባኤ ዘውጽኣቶ ስትራተጂ ህዝባዊ ኲናት እንታይ ዝብል ነበረ? እታ ግዜ ተጠቐመላ። እንተ ደኣ ደይትኽእላ ኮንካ ኣውርዳ ክንከይድ፣ ግዜ ከይተኣኽለኩም። ሓገዝ ይሕተተኒ። ተውርዳ? እዎ። ኣራይ። ሓዙሉ እታ ግዜ በል፣ ኣውርዱለይ ኢሉኒ። ማይክሮፎን ኣላ ድያ ኣብ ታሕቲ? ማይክሮፎን? ሓራይ፣ እታ ማይክሮፎን ኣበይ ኣላ እሞ ቅርብ ኢልኩም ኣብዚኣ መልሱ፣ እቶም ትምልሱ። እቶም ትሕግዝዎ ማለት እዩ። በዚኣ ኣላትካ ማይክሮፎን። ህዝብን መሬትን በብቁሩብ ሓራ ምውጻእ። ቅኑዕ መልሲ፣ ህዝብን መሬትን በብደረጅኡ በብቁሩብ ሓራ ምውጻእ። ብእዋኑ ስለ ዘውረድካያ ፍርቂ ነጥቢ ረኪባትካ። ኣራይ። ቁጽሪ 4። 4። ቁጽሪ 4። ኣብ መጀመርያ 1978 ዓመተ ምህረት ኣብ ኢድ ጸላኢ ዝተረፉ ከተማታት ኤርትራ ዘርዝር። ኣስመራ፣ ዓሰብ፣ ዓዲ ቀይሕ፣ ባረንቱ። ሳን ፓርሶ፣ ጽቡቕ ኣላ ባረንቱ። ገለ ካብቲ ክፋላት ናይ ምጽዋዕ ማለት እዩ። ናይ ባጽዕ። ናይ ቅኑዕ ባጽዕ። መልሲ። ስለዚ ሓንቲ ሕቶ እያ ነይራትኩም ኣብዚኣ ሳልሳይ ደረጃ። ወዲእኩም ኣለኹም። እቲ ነጥቢ ክረኣይ ማለት እዩ። መን ቀዳማይ፣ መን ካልኣይ፣ ሳልሳይ ወፂኡ ወይ መን ማዕረ ወፂኡ ከዓ ክንርኢ ኢና። የቐንየልና። ክልተ ተወዳደርቲ ንቀዳማይን ካልኣይን ክወዳደሩ እዮም። ንሶም ድማ ህያብ ዮሴፍ፣ ያዕቆብ ዳዊትን ንቀዳማይን ካልኣይን ክወዳደሩ እዮም። ናብ መድረኽ። ህያብ፣ ብኣኺ ክጅምር። ቁጽሪ ክንደይ? ቁጽሪ 5። ሕቶ ቁጽሪ 5። ሕራይ ንኺድ ናብቲ ሕቶ። ካብ 17 ክሳብ 19 ክፍለ ዘመን ምድሪ ባሕሪ ኤርትራ ብዳሽ ይመሓደር ነይሩ። ሀ ብንግስነት ኣኽሱም፣ ለ ብንግስነት ቤጃ፣ ሐ ብባሕሪ ነገስታት ድባርዋ። ሐ ብባሕሪ ነገስታት ድባርዋ። ቅኑዕ መልሲ። ቁጽሪ 6። ቁጽሪ 6። ናይ ፍልሰት ኣገው ናብ ኤርትራ ሰረት ዘለዋ ብሄር መን እያ? ሀ ትግርኛ፣ ለ ብሊን፣ ሐ ዓፈር፣ መ ረሻይዳ። ለ ብሌን፣ ለ ብሌን። ቅኑዕ መልሲ። ኣራይ ህያብ። ቁጽሪ 7። ቁጽሪ 7። ዝፈላለዩ ይመስሉን እዮም ዘለዉ። ሰባር ናኹራ ተባሂሎም ካብ ዝፍለጡ ጀጋኑ ሓደ እዩ። ሀ ደግያት ማሕራይ፣ ለ ዓሊ መሓመድ ዑስማን ቡሪ፣ መ ሀን ለን መልሲ፣ ሐ ድማ መልሲ የለን። ለ ዓሊ መሓመድ ዑስማን ቡሪ። ኣይኮነትን። ኖ፣ ኖ፣ ይቕሬታ። ሰባር ናቑራ ተባሂሉ እታ ቅንዕቲ መልሲ ንምንታይ ድያ እታ ሀን ለን ኣትያ? ሀን ለን ደግያት ማሕራይን ዓሊ መሓመድ ዑስማን ቡርን እያ። ዓሊ መሓመድ ዑስማን ቡሪ ጥራይ ኣይኮነትን ማለት እዩ። ኣራይ። ቁጽሪ 2። ቁጽሪ 2። ቁጽሪ 2፣ ንኺድ ናብቲ ሕቶ። ቅድመ ታሪኽ ኤርትራ ንህሉው ዶባት ኤርትራ ይሓቁፍ። ሀ ሓቂ፣ ለ ኣይፈለጥኩን፣ ሐ ሓሶት። ቅድመ ታሪኽ ኤርትራ ንህሉው ዶባት ኤርትራ ይሓቁፍ። እታ ግዜኻ ኣብ ግምት ኣእትዋ። ለ ኣይፈለጥኩን። ለ ኣይፈለጥኩን። ኣይፈለጥኩን? እወ፣ ኣይፈለጥካ። ኣብ መንጎ ሲያስ ንመደናገሪት ተባሂላ እያ ኣትያ እምበር፣ እታ ቅንዕቲ መልሲ ሓሶት እያ። ቅድመ ታሪኽ ኤርትራ ንህሉው ዶባት ኤርትራ ይሓቁፍ ትብልሲ ቅንዕቲ መልሲ ኣይረኸብካያን። ክቕጽሉ እዮም። ኣራይ። ንኺድ። ቁጽሪ 3። ሕቶ ቁጽሪ 3። ንኺድ ናብታ ሕቶ። ካብዘን ዝስዕባ ሓንቲ ካብ ንግስነት ቤጃ እያ። ሀ ናቂስ፣ ለ ባቕሊን፣ ሐ ባዚን፣ መ ጀሪን፣ ሰ ኩሉ። ምሳይ ክትብሎ ጸኒሓ። ሰ ኩለን። ቅኑዕ መልሲ። ና ያዕቆብ። ቁጽሪ 1። ቁጽሪ 1። ንኺድ ቁጽሪ 1። ኩሻዊ መበቆል ዘለወን ብሄራት ኤርትራ መነመን እየን? ሀ ትግርኛ፣ ትግረ፣ ረሻይዳ፣ ለ ናራ፣ ኩናማን ሳሆ ዓፈርን፣ ብሌን ሕዳርብ። ሐ ሳሆ ዓፋር ብሌን ሕዳርብ። ቅኑዕ ኣሎ። ሳሆ ዓፋር ብሌን ብሌን ሕዳርብ። ቅኑዕ መልሲ። ኣራይ፣ ኣብ ካልእ ሕቶታት ናይ መጻረዪ ክንኣቱ ኢና ማለት እዩ። ምኽንያቱ እዚ ኣይተኸኣልኩምን ኣለኹም። ኣብ እዚ ሕጂ እቲ መሐለውታ ተባሂሉ ዝመጸ ሕቶ ስለ ዝመለስኩሞ ቀዳማይ ካልኣይ ደረጃ ጌርና ኣለና። ኣብ ቀዳማይ ደረጃ ሕቶታት ብኡ ቅድም ክንፍትነኩም፣ ኣብኡ ተተሪርኩም ሽዑ ናብ ካልኣይ ደረጃ ክንሰግር ኢና ማለት እዩ። ህያብ፣ ቁጽሪ ክንደይ? ቁጽሪ 2። ቁጽሪ 2። መዓስከር ኤርትራውያን ተፈናቐልቲ ካብ 1975 ኣብ ሳሕል ኣብ ትሕቲ ሓልዮት ህዝባዊ ሓይልታት ሓርነት ኤርትራ ዝተመስረተላ ቦታ ወይ ዝተመስረተሉ ቦታ ፈለማ ኣበይ ነይሩ? ሀ ኣብ ዚሮ፣ ለ ኣብ ዓይገት፣ ሐ ኣብ ደብዓት። 0። ሀ 0። ቅኑዕ መልሲ ኣብ ዜሮ። ያዕቆብ። ቁጽሪ 7። ሕቶ ቁጽሪ 7። ወራር ወዶ ዘማች ማለት ፕሮጀክት ራዛ መዓስ ነይሩ? መፈላለዪ ኢልና ኢና ሓሲብናዮ፣ ግን ከኣ በርቲዕኩም መስለኒ። ኣራይ፣ ግዜ ኣለካ፣ እታ ግዜኻ ተጠቐም። በርቲዓ። ሓንታ ግዜኻ እሞ ክህበካ። ከውርዳ ከሊ ናብ ኦድየንስ መጻረዪ ኣይትኸውን እያ፣ ምሽ? ምኽንያቱ መፈላለዪት እንድያ እዚኣ። ንቐዳማይን ካልኣይን ግዜኻ ጥራይ እያ ትኣክል ዘለዋ። እሞ ምረጽ በል፣ ምረጽ። ምረጽ። ምረጽ ግበሩልና። እዋ፣ ምረጽ ግበሩለይ ኣብቲ ሓንቲ እያ እዚኣ፣ ኣብዚኣ ኣይኮነትን። ምዃኑ ደረጃ ኢኻ ትወዳደር ዘለኻ፣ ቀዳማይን ካልኣይን ደረጃ። ግዜ ኣኺላ፣ ስለዚ ተፈላሊኹም ኣለኹም ማለት እዩ፣ ህያብን ያዕቆብን። ብ21 ግንቦት 1976 ብስርዓት ደርግ ዝወፈረ ወራር እዩ። መልሲ መፈላለዩ ስለ ዝኾነ ክብድ ክብል ግድን እዩ። ወዲኩም ኣለኹም። የቐንየልና። ሕነ ኖስና፣ ሕነ ኖስና፣ ለፍክርና፣ ሕነ ኖስና፣ ለሕርያና፣ ሕነ ኖስና፣ ኣባሬና ግጥም ፀሓይና ፈግረት፣ ብሸራትና ውጊር ስድት ሓልፈት፣ ኣሰናይና በሊ እንትስነት። ሕጂ ቀፂልና ንዕድሎ ሽልማት ድማ ሽልማት ውድድር ሓፈሻዊ ፍልጠት ተምሃሮ ማእከላይ ደረጃ እዩ። ነዚ ሽልማት ዝዕድለልና ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ናብ መድረኽ ብኽብሪ ይዕድም። ኣብ ውድድር ሓፈሻዊ ፍልጠት ተምሃሮ ማእከላይ ደረጃ ሳልሳይ ኮይኑ ዝተዓወተ እዝራ ተስፋ ልደት ካብ ቤት ትምህርቲ ኣልኣመል። ናሕስ መዳልያን ሞባይልን ዋጋ 2800 ናቕፋ። ካልኣይ ኮይኑ ዝተዓወተ ያዕቆብ ዳዊት ካብ ቤት ትምህርቲ ዓዲ ጓዕዳድ ብሩር መዳልያን ታብሌትን ዋጋ 3000 ናቕፋ። ዕዉታት እንኳዕ ሓጎሰኩም። ቀዳመይቲ ኮይና ዝተዓወተት ህያብ ዮሴፍ ካብ ቤት ትምህርቲ ፈለገ ህይወት ወርቂ መዳልያን ብሽክለታን ዋጋ 3200 ናቕፋ። የቐንየልና ኣመሓዳሪ። ግጥማ ደላቲ ኸለት ሐመት ሕነ ኖስና ሳሕ ሕነ ኖስና። ተስትላ፣ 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 ሸባብና ትከለላ ክላ።